መበል 17 ዋዕላ መራሕቲ ውድብ ሻራ ዘይብለን ሃገራት ትማልን ቅድሚ ትማልን ኣብ ደቡብ ኣሜሪካዊት ሪፓብሊክ ቬንዙዌላ ተኻይዱ። ሚኒስተር ዑስማን ሳልሕ ኣብ ዘቕረቦ መደረ፣ ኤርትራ ድልዱል መሰረት ንዘላቒ ምዕባለ ትሃንጽ ከም ዘላ ገሊጹ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ኤርትራ ብኣንጻርቲ ንምዕንቃፋ ዝዓለመ ተጻብኦታት፣ ማሕበራዊ ፍትሒ ማእከል ዝገበረ ጸንባርን ዘላቕን ምዕባለ ንምርግጋጽ ድልዱል መሰረት ትሃንጽ ከም ዘላ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መበል 17 ዋዕላ መራሕቲ ውድብ ሻራ ዘይብለን ሃገራት ገሊጹ። ኣብቲ ብ17ን 18ን መስከረም ኣብ ደሴት ማርገሪታ ቬኔዙዌላ ዝተኻየደ ዋዕላ፣ ሚኒስተር ዑስማን ኤርትራ ኣብ ምምሕያሽ ኣገልግሎታት ትምህርትን ጥዕናን፣ ኣፍራይነት ሕርሻ፣ ከምኡውን ምውዳድ ትሕተ ቅርጺ ዘተባብዕ ገስጋስ ከም ዘመዝገበት፣ ኣብ ዞባዊ ሰላም፣ ምርግጋእን ጸጥታን እውን እወታዊ ተራ ትጻወት ከም ዘላ ኣብሪሁ። ኤርትራ ንሰላም፣ ፍትሒ፣ ልምዓትን ኣከባብያዊ ውሕስነትን እተካይዶ ቃልሲ ኣካል ናይቲ ዝሓሸ ፍትሓውን ሰላማውን ዓለማዊ ስርዓት ንምርግጋጽ ዝካየድ ኣህጉራዊ ቃልሲ እያ እትጥምቶ ዝበለ ሚኒስተር ዑስማን፣ ነዚ ዕላማታት እዚ ንምስማር ምስ ኣሓት ኣባላት ውድብ ሻራ ዘይብለን ሃገራት ብሓባር ክትሰርሕ ዘለዋ ቅሩብነት ደጊሙ ኣረጋጊጹ። ንጉዳይ ሰብኣዊ መሰላት ብዝምልከት ድማ ሚኒስተር ዑስማን፣ ዓቕምን ብቕዓትን ሃገራት ንምሕያል ምእንቲ ክከኣል፣ ምውሓስን ምዕቃብን ሰብኣዊ መሰላት ኣብ ናይ ምትሕግጋዝን ዘተን መትከላት ክምርኮስ ከም ዝግባእ ብምጥቃስ፣ ኣብዚ መዳይ እዚ ዝረአ ድርብ መለክዒታትን ምስያስ ጉዳያትን ክኹነን ተማሕጺኑ። ሚኒስተር ዑስማን ሳልሕ ኣብ መወዳእታ፣ ህዝቢ ኤርትራ ንልዕሊ ፍርቂ ዘበን ግዳይ ግጉይ ፖሊሲታት ምምሕዳራት ዋሽንግተን ኮይኑ ከቢድ ዋጋ ምኽፋሉ ከይኣኽሎ፣ ብዓሎቕ ግዳይ ዘይሕጋውን ዘይፍትሓውን እገዳታት ኮይኑ ምህላዉ ብምግላጽ፣ እዚ ፖለቲካዊ ድፍኢት ዘለዎን ዝኾነ መርትዖታት ዘይብሉን እገዳታት ብቕልጡፍን ብዘይ ቅድመ ኩነትን ንኽለዓል፣ ኣባላት ውድብ ሻራ ዘይብለን ሃገራት ክጽውዓ፣ ከምኡውን ኩሉ ዓይነታት ተጻብኦታት ክነጽጋን ክኹንናን ኣዘኻኺሩ። ኣብ ሃገራዊ ፌስቲቫል ዝቐርብ ባህላውን ስነ ጥበባውን ምርኢት ንባህላዊ ውርሻና ዝብርብር ብመጽናዕታዊ ጽሑፋት ዝተደገፈ ክኸውን ከም ዝግባእ ተገሊጹ። እዚ ዝተገልጸ ኣብ ናይ ሎሚ ዓመት ሃገራዊ ፌስቲቫል ብዞባ ማእከል ንዝቐረበ ትሕዝቶ ንምግምጋም ብ17 መስከረም ኣብ ዝተቓንዐ ኣኼባ እዩ። ኣቦ ወንበር ኣወሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋብርሃን ኣብ ዘስምዖ ቃል፣ ፌስቲቫል ባህሊ፣ ያታ፣ ኣነባብራን ብዙሕነትን ብሄራትና ብፈጠራውን ስነ ጥበባውን መልክዕ ኣብ ሓደ ቅርዓት ዝቐርበሉ ሃገራዊ ንግደት ስለ ዝኾነ፣ ኣብ ምብርባር፣ ምውርራስን ምዕቃብን ልዑል ኣገዳስነት ከም ዘለዎ ሓቢሩ። ዞባ ማእከል ኣብ ፌስቲቫል ሎም ዘበን ዘቕረቦ ምርኢት ያታዊ መነባብሮ ብሄራት ትግረን ትግርኛን፣ ትልሂት ያታዊ ጉጅለ ባህሊ፣ ከምኡውን ከተማ ኣስመራ ኣብ 2017 ኣብ መዝገብ ዩኔስኮ ንክትሰፍር ዝተዳለወ ረቂቕ ስነ ጥበባዊ ክእለት ዝሓለፎ ሰነድ ካብ ተዓዘብቲ ጽቡቕ ግብረ መልሲ ከም ዝረኸበ ኣብሪሁ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውላይ፣ ባህሊ ብዘይካቲ ናይ ምዕቃብን ምውርራስን ሸነኹ፣ ኣብ ምንጽብራቕ ምስልን ሓድነትን ዘለዎ ተራ ብቐሊል ዝጥመት ስለ ዘይኮነ፣ ምምሕዳር ዞባ ንኣገዳስነቱ ተገንዚቡ ቀጻልነት ብዘለዎ መንገዲ ከም ዝሰርሓሉ ኣነጺሩ። ኣርባሕቲ ንህቢ ንኡስ ዞባ ዓዲ ቀይሕ ምስ ዘሎ ሰናይ ክራማት ምህርቶም ንምኽዕባት ዘካይድዎ ጻዕሪ ከዕዝዙ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ጊዶን መንገሻ ኣዘኻኺሩ። ዝመጽእ ወርሒ ጥቅምቲ ምህርቲ መዓር ዝሕፈሰሉ ስለ ዝኾነ፣ ንምብርባር ዘድሊ ምድላዋት ኣጻፊፎም ክጸንሑን ተወሳኺ ተተካኢ ቆፎታት ክቕርቡን ዘዘኻኸረ ኣቶ ጊዶን፣ ርቡሕ ምህርቲ መዓር ክርከብ ትጽቢት ከም ዘሎ ሓቢሩ። ኣብ ንኡስ ዞባ ዓዲ ቀይሕ ብ174 ንህቢ ዝውነን 623 ዘበናውን 332 ባህላውን ቆፎታት ከም ዘሎ ዘነጸረ ኣቶ ጊዶን፣ ምብራቓዊ ኣጻድፍ ንምርባሕ ንህቢ ኣዝዩ ምቹእ ብምዃኑ፣ 80 ሚእታዊት ምህርቲ መዓር ናይቲ ንኡስ ዞባ ኣብቲ ከባቢ ከም ዝፈሪ ኣረዲኡ። ኣርባሕቲ ንህቢ ብወገኖም፣ እቲ ንጥፈት ዓቢ ቁጠባዊ ረብሓ ስለ ዝረኸብሉ፣ ብዝለዓለ ክደፍእሉ ከም ዘተባብዖም ብምግላጽ፣ ኣብ ከባቢኦም ዝንስነስ ጸረ ጻህያይ ባልዓትን መድሃኒት ንንጥፈታቶም ብኣሉታ ይጸልዎ ስለ ዘሎ፣ ዝምልከቶ ኣካል ኣቓልቦ ክገብረሉ ተላብዮም። ኣብ ንኡስ ዞባ ዓዲ ቀይሕ ወለላ፣ ቀይሕ፣ ጻዕዳን ሰፈፋን ዝዓይነቱ መዓር ከም ዝፈሪ ዝፍለጥ እዩ። ብቑዕ መምህር ምስ ዝህሉ'ዩ ብቑዕ ተምሃራይ ዝምልመል። ብቑዕን ኣፍራይን ተምሃራይ ድማ መሰረት ምዕባለን ዕቤትን ሃገር ስለ ዝኾነ፣ መንግስቲ ኣብ መዳይ ትምህርቲ ገዚፍ ወፍሪ እዩ ዝገብር ዘሎ። ሓደ ካብቲ ጻዕርታት ደረጃ መምህራን ክብ ንምባልን ዓቕሞም ንምሕያልን ዝውደብ ስልጠናታት እዩ። ኣብ ነፍሲ ወከፍ ክራማት ዝስራዕ መደባት ትምህርቲ ድማ ኣካል ናይዚ እዩ። በዚ መደብ እዚ ዝተመረቑ መምሃራን ድማ ዝወሰድዎ ስልጠና ንዝበረኸ ስራሕ ዘተባብዕ ምዃኑ እዮም ዝገልጹ። ንጸብጻብ ዮናታን የዕብዮ ብርሃን ዓንደ መስቀል። ዝቐሰምዎ ስልጠና ንዝበረኸ ስራሕ ዘተባብዕ ምዃኑ ንኽልተ ዓመታት ኣብ ኮማዊ ኮሌጅ ኣስመራ ደረጃኦም ክብ ብምባል ብ17 መስከረም ብዲፕሎማ ዝተመረቑ መምህራን ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ስልጠና ብዘይካቲ ኣካዳሚያዊ ዓቕሚ ክብ ምባል ኣብ ምምሃርን ምስትምሃርን ዘሎ ሃጓፋት ኣለሊኻ ብስነ ፍልጠታዊ መንገዲ ክትሰርሕ ዝሕግዝ ምዃኑ ብምጥቃስ፣ ሚኒስትሪ ትምህርቲ ደረጃ መምሃራን ንምዕባይ ንዝወስዶ ዘሎ ስጉምቲ ሞጒሶም። እቲ ትምህርቲ ኣዝዩ ብቑዕ፣ ኣቐዲሙ ከማን ኣብ ስራሕና ዘድልየና ዝነበረ ዓይነት ትምህርቲ ወይ ከዓ ስንቂ እዩ ክብሎ ምኸኣልኩ ማለት እዩ። ኣብዚ እዋን እዚ ከዓኒ ካብቲ ኣቐዲመ ዝሰርሖ ዝነበርኩ ስራሕሲ ኣገዳሲ፣ ንስራሕሲ ሓጋዚ ዝኾነ፣ መራሒ ምሻሎ፣ መራሒ ዝኾነ ዓይነት ፍልጠት ሒዘ እየ ዝወፅእ ዘለኹ ካብዚ። እቲ ትምህርቲ ናይ ሓቂ ብቑዕ ነይሩ፣ ዋላ ኣብ ሕፅር ዝበለ ግዜ ዝተዋህበ ይኹን ፅዑቕ ነይሩ። ብርግፅ ግን እንተ ደኣ ድሌት ኣሎ ኩሉ ግዜ ክትበፅሖ ትኽእል ኢኻ። ናይዚ ክልተ ዓመት ኮርስ ከኣ ዝያዳ ሓጋዚ፣ ሃናጺ፣ ንኽሰርሓሉ ከኣ ዝደፋፍእ ኮይኑ ረኺበዮ። እዚ ከኣ ጻዕሪ ናይ መምሃራን፣ ናይ ኩሉ ናይዚ ኮሌጅ ብምዃኑ ኣብዚ ክበጽሕ ክኢለ። ነቲ ዝተምሃርክዎ ከኣ ኣደልዲለ ንኽሰርሓሉ ሓላፍነት ዘልብስ ኮይኑ ረኺበዮ። ነዚ ንሕና ዝረኸብናዮ ከኣ ንኻልኦት ከኣ ዕድል ክኽፈተሎም ዝያዳ ክሕይል ከኣ እላቦ። ወለዲ ብወገኖም፣ መንግስቲ ዓቕሚ መምህራን ንምሕያል ዝገብሮ ዘሎ ጻዕሪ ኣብ ውጽኢት ተምሃሮ ዝህልዎ ግደ ቀሊል ከም ዘይከውን ብምእማን፣ ሰልጠንቲ ንዝተነብረሎም ሓላፍነት ተገንዚቦም ብትግሃት ክሰርሑ ዘለዎም ጽኑዕ እምነት ገሊጾም። ሚኒስትሪ ትምህርቲ ኣብ ርሑቕ ገጠራት ተዋፊሮም ክሰርሑ ዝጸንሑ 27 ደቂ ኣንስትዮ ዝርከብኦም 104 መምህራን ኣብ ወቕቲ ዕረፍቲ ክራማት ተማሂሮም ደረጃኦም ክብ ከብሉ ዕድል ከም ዝኸፈተሎም ይፍለጥ። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ጋላ ነፍሒ ካብ 32 ዓድታት ንዝተዋጽኡ ጽጉማት ተምሃሮ ንሓደ ዓመት ዘምህሮም ናውቲ ብነጻ ሂቦም። እቶም ብሰንኪ ሕጽረት መምሃሪ ናውቲ ካብ ትምህርቲ ንኸይበኹሩ ደገፍ ዝተገብረሎም ተምሃሮ ካብ መባእታ ክሳብ ካልኣይ ደረጃ ዝመሃሩ ምዃኖም ወኪል ኤሪና ሓቢሩ። ሓላፊ እቲ ቤት ጽሕፈት ኣቶ ግርማይ ፍትዊ ንኤሪና ኣብ ዝሃቦ ሓበሬታ፣ ኣብ ዓዲ ጓዕዳድን ሕምብርትን ንስድራ ቤት መልክዕ ተጠርኒፎም ንዝእለዩ ዘኽታማት እውን ተመሳሳሊ ሓገዝ ከም እተገብረ ጠቒሱ፣ ኣካል ናይቲ ንደቂ ስዉኣትን ጽጉማት ዜጋታትን ዓመታዊ ዝወሃብ ሓገዝ ከም ዝኾነ ገሊጹ። ብኻልእ ወገን፣ ነበርቲ ከተማ ሓጋዝ ብምኽንያት በዓል ቅዱስ ዮሃንስን ዒድ ኣል ኣድሓን እኽለ ማይ ብምድላው ኣብ ከባቢኦም ምስ ዝርከቡ ኣባላት ሓይልታት ምክልኻል ተዘናጊዖም። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ ዘስምዖ ቃል፣ ተሓጋጊዝካን ተወሃሂድካን ምንባር ጸኒሕ ባህልን ክብርታትን ህዝቢ ኤርትራ ምዃኑ ጠቒሱ፣ ነቲ ሰናይ ተግባር ንምዕዋት ኣበርክቶ ንዝገበሩ ኣመስጊኑ። ሰላም፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኣትሌቲክስ ኤርትራ ዝሓለፈ ቀዳም 17 መስከረም ኣብ ዞባ ደቡብ ናይ 21 ኪሎ ሜትር ናይ ጽርግያ ውድድር ኣካይዱ። ኣብቲ ዝተኻየደ ውድድር ድማ ካብ ደቂ ኣንስትዮ ቀዳመይቲ ናዝሬት ወልዱ ካብ ማእከል፣ ካልኣይቲ ኮኸብ ተስፋገብር ካብ ማእከል፣ ሳልሰይቲ ዮዲት ኣብርሃም ካብ ዞባ ደቡብ፣ ራብዐይቲ ልኡላ ወልደገብርኤል ካብ ማእከል፣ ሓምሸይቲ ኪዳን ተሾመ ብውልቂ፣ ሻድሸይቲ ድማ ዮሃና የማነ ካብ ሚኒስትሪ ምክልኻል ብምዃን ተዓዊተን። ብዘይካዚ ኣብ ተመሳሳሊ ርሕቀት ደቂ ተባዕትዮ ቀዳማይ ብርሃነ ኣማኑኤል፣ ካልኣይ ፊልሞን ዓንደ፣ ሳልሳይ ዮናስ ያዕቆብ ሰለስቲኦም ካብ ዞባ ደቡብ ተመራሪሖም ክኣትዉ እንከለዉ፣ ንዖም ስዒቦም ድማ ሮቤል ስብሃቱ ካብ ማእከል፣ ብርሃን ተስፋይ ካብ ማእከል፣ ከምኡ እውን ጎይቶም ሳለ ካብ ብውልቂ ብምዃን ሽዱሽተ ዕዉታት ኮይኖም። ኣብ መወዳእታ ድማ ዕዉታት ኣትለታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍትን ናይ ክብሪ ዕዱማትን ተቐቢሎም። ኣብ ከተማ ከረን ዝካየድ ዘሎ ስፖርታዊ ውድድራት ኣባላት ሓይልታት ምክልኻል ኤርትራ ኣብዚ ዝሓለፈ ሰሙን ብዝተፈላለየ ውድድራት ቀጺሉ ነይሩ። ብቀዳም 17 መስከረም ኩዕሶ እግሪ ደቂ ኣንስትዮ ኣብ መንጎ ጋንታት በኒፈርን ንስርን ተኻይዱ። ኣብቲ ክልቲኤን ጋንታት ሓያል ብቕዓት ዘንጸባረቓሉ ግጥም ድማ ጋንታ በኒፈር ፍናን ዓብዱ ብዘመዝገበታ ሸቶ 1-0 ተዓዊታ። ቀጺለን ንሜዳ ዝወረዳ ጋንታት ብድሆን ስዑላን እየን። እዘን ጋንታት ካብ ምጅማር ጸወታ ኣዝዩ ቅልጡፍ ዝኾነ ጸወታ ከንጸባርቓ ጀሚረን። ድሕሪ ሓያል ጸወታ ድማ ብድሆ ካብ ሄለን ስዩም፣ ስዑላ ድማ ካብ ዊንታ ሙሴ ሓሓንቲ ሸቶ ስለ ዘመዝግባ፣ እቲ ግጥም ብናይ ሓባር ዓወት 1-1 ተዛዚሙ። ቅድሚ ቀትሪ ኣብ ዝተኻየደ ኩዕሶ መርበብ ጋንታት ደቂ ኣንስትዮ ስዑላ ብድሆ ኣብ ዘካየደ ጸወታ፣ ስዑላ 2-1 ኣብ ልዕሊ ብድሆ ክትዕወት እንከላ፣ ጋንታ መኸተ ድማ ንጋንታ ንስሪ ብትምሳል ዓወት 2-1 ረቲዓታ። ኣብ ናይ ደቂ ተባዕትዮ ጸወታ ጋንታት ሓሪና ንስርን ተራኺበን። ብርክት ዝበለ ተዓዘብቲ ኣብ ዝተረኽብሉ መሳጢ ጸወታ ብምንጽብራቕ ጋንታ ሓሪና ብኣዝዩ ተቐራራቢ ነጥቢ 3-1 ንጋንታ ንስሪ ተዓዊታትላ። ብዘይካዚ ብሰንበት ንግሆ ኣብ ዝተኻየደ ጸወታ ድማ ክሳብ ሕጂ ስዕረት ዘየጋጠመን ጋንታት ደቂ ኣንስትዮ ዓንበርበብን ሓሪናን ተራኺበን። ጋንታ ዓንበርበብ ብዝያዳ ጽቡቕ ጸወታ ብምንጽብራቕ ካብ ድሕሪ ተበጊሳ ንሓሪና 2-1 ተዓዊታትላ። ኣብ ጋንታት ደቂ ተባዕትዮ ድማ ጋንታ ሳዋ ዋላ እኳ ኣብ ቀዳማይ ሴት እንተተሳዕረት ዝነበራ ድኻም ኣልያ ኣከታቲላ ሰለስተ ሴት ብምስዓር 3-1 ኣብ ልዕሊ ስዑላ ተዓዊታ። ክለብ ባይታ ቴኒስ ደንበ ሰምበል ክህቦ ዝጸንሐ ክረምታዊ ስልጠና ህጻናት ትማል ሰንበት ተዛዚሙ። ኣብቲ መዓልቲ ወለዲ ህጻናት ነቲ ደቆም ንኣስታት ክልተ ኣዋርሕ ዝወሰድዎ ስልጠናን ውድድራትን ምክትታል ብኣካል ዝተረኸብሉ መዓልቲ፣ ህጻናት ነቲ ዝቐሰሞ ትምህርቲ ብናይ ንጽልን ድርብን ብክልቲኡ ጾታ ውድድራት ብግብሪ ኣርእዮም። ዕላማ ናይዚ ንራብዓይ ግዜኡ ዝተኻየደ ስልጠና ድማ ባይታ ቴኒስ ካብ ህጻናት ብምጅማር ቀጻልነት ክህልዎ ብምግባር ምዃኑ ድማ እዩ ኣቦ ወንበር ክለብ ባይታ ቴኒስ ደንበ ሰምበል ኢንጂነር መንግስ ብርሃነ ኣረዲኡ። ብተወሳኺ ኢንጂነር ብርሃነ ወለዲ ንደቆም ዘድሊ ምትብባዕ ክገብሩሎምን ሜዳ ባይታ ቴኒስ ድማ ግቡእ ምክትታል ምትዕርራይን ይግበረሉ ከም ዘሎን ባይታ ቴኒስ ኣብ ሃገርና ዕዉት መታን ክኸውን ድማ ከም ናይ ወትሩ ሓገዝ ናይ ወለዲ ከይፍለዮምን ተላብዩ። ብዘይካዚ ብሓፈሻ እዞም ካብ ክሊ ዕድመ 5 15 ዝዕድሚኦም ህጻናት ነቲ ዝተዳለወ ውድድራት ብምዕዋት ናብቲ ብደረጃ ዞባ ማእከል ዝካየደ ውድድራት ከም ዝሰግሩን ከምኡውን ኣብ ዘዋሪት ዋንጫ ብምኽንያት መዓልቲ ናጽነትን ካልእን ኣብ ዝካየደ ውድድራት ርሒብ ዕድላት ከም ዝረኽቡ ብቐረባ ዝከታተሎም ኣባል ሃገራዊ ፌደሬሽን ዝኾነ ኣቶ ጎይቶም ሓድጉ ዘረድእ። ህጻናት ነቲ ብዘይ ምቁራጽ ከካይድዎ ዝጸንሑ ውድድራትን ስልጠናን ሰሉስ፣ ሓሙስ፣ ቀዳም ካብ ሰዓት 9 ክሳብ ሰዓት 11 ቅድሚ ቀትሪ ኣብ ዘሎ ከም ዝወሰድዎን ሓጋይ ድማ ምስ ትምህርቶም መታን ከይጋጨዎም ቀዳም ቀዳም ስሩዕ ስልጠናን ውድድራትን ከም ዝወስዱን ብተወሳኺ ኣነጺሩ። ኣብ መወዳእታ ድማ ዕዉታት ህጻናት ዝተቐረበሎም ናይ መዳልያን ኩዕሶን ቴኒስን ካልእን ካብ ኢድ ዝተፈላለዩ ናይቲ መዓልቲ ናይ ክብሪ ዕዱማት ተቐቢሎም።